በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራንን ክቡራትን ኣብ ውሽጢ ሃገርን ወፃኢ እትነብሩ ህዝበ ክርስቲያን ከምኡውን ኣብ ሆስፒታል ተዓቂብኩም እትርከቡ ህሙማነ ስጋ ኣብ ፃዕሪ እትርከቡ ሰሙያ ጥዕና ኣብ ሓለዋ ሃገርን ምክልኻልን ዘለኹም ሰራዊት ምክልኻል ኣብ ተሓድሶ ዘለኹም ናይ ሕጊ እሱራት ብሓፈሻ ኩልኹም ህዝበ ክርስቲያን እንኳዕ ናብ ብርሃነ ልደት ጎይታናን ኢየሱስ ክርስቶስ ብሰላም ባዕድዓ ኣውፅሓና ኣውፅሓናን ኣውፅሓኩምን እናበልና ትምኒትና ንገልእ። ህዝቢ ዘይነብር ተፅልመት ወፅላሎተ ሞት ብርሃን ኣብይ ሰረቀ ለአሊሆሙ። እቲ ንልዕሊ ኩሉ ሰብ ዘብርህን ፍልጠት ዝህብን ናይ ዓለም እዚ ዝመፀ ብርሃን ሓቂ ጎይታናን መድሓኒናን ኢየሱስ ክርስቶስ እዩ። ጎይታና እውን በቲ ኣምላካዊ ቃሉ ኣነ ውእቱ ብርሃኑ ኣነ ብርሃን ዓለም እየ ኢሉ እዩ። ፈጣሪ ሰማያት እግዚአብሔር ነሰብ ብመልክዑን ብኣምሳሉን ፈጢሩ ኣብ ገነት ዘንበሮ ኣዳምን ሔዋንን ቃል ሰይጣን ሰሚዖም ብርሃን ዝኾነ ትእዛዝ ኣፍሪቶም ብምፍራሶም ነቲ ዝተዋህቦም ጸጋ ብብርሃኖም ኣጸልመትዎ እንተኾነ ኣዳምን ደቁን ኣብ ጸልማት ህይወት ወዲቖም ንኸይተርፉ መፍቀር ሰብ እግዚአብሔር ፍጹም ሰብ ኮነ። ከም ዘድሓኖም ኮይኑ ከም ዘድሓኖም ኣተስፈዎም። ልደት ጎይታ ከም ጋሻ ሃንደበት ኣይመፀን። ካብ ሰለስተ ኣካል ሓደ ኣካል እግዚአብሔር ወልድ ካብ ሰማየ ሰማያት ከም ዝወረደን ካብ ቅድስት ድንግል ማርያም ከም ዝተወልደን ኣቐዲሙ ብሕብረት ትንቢትን ምሳሌን ይንገር ከም ዝነበረ ነቢይ ኢሳይያስ እግዚአብሔር ባዕሉ ትምህርቲ ክህበኩም እዩ። እኖ ድንግል ክትጸንስ ወዲ ከዓ ክትወልድ እያ፣ ስሙ እውን ኣማኑኤል ክትብሎ እያ ይብል እሞ ደጊሙ ድማ ህፃን ተወልደለነ ወልዲ ተውበለነ ማለት ጠባይ ህፃናት ሓልዩ ህፃን ኮይኑ ተወሊዱልና ወልዲ ንኮነተ ስጋ ሕማምን ሞትን ተዋሂብና ኢሉ ተነቢዩ ነበረ። እዚ ተስፋ እዚ ከዓ ቀዳምነት ኣበውን ሃብቲ ትንቢትን ዝተዋህቦም ቅዱሳን ነቢያትን ብመንፈስ ቅዱስ እናተመርሑ ወኒ ብርሃነከ ወፅድቀከ ብርሃንካ ፅድቅኻን ላኽ ኣብካ ብርሃን ዝተረኽበ ብርሃን እግዚአብሔር ወልድ ተገልጸ ወረደ ተወልደ ኢሎም ብተስፋ ይጽቦ ይነበሩ። እንሆ ድማ ነታ ኣብ ጸልማትን ሓጢአትን ድሕነትን ክህደትን ዝነበረት ዓለም ንምብራህ ኣካላዊ ቃል እግዚአብሔር ወልድ ኢየሱስ ክርስቶስ ካብታ ካልኣይቲ ሰማይ ዝተሰምየት እመብርሃን ቅድስት ድንግል ማርያም ካብ ስጋ ካብ ነብሳ ወሲዱ ንኩሉ ሰብ ዘብርህ ፀሓየ ጽድቂ ጎይታን መድሓኒናን ኢየሱስ ክርስቶስ ተወልደ። ብልደቱ ጸልማት ተሳዒሩ ብርሃን ደቂ ኣዳም ተመልሰ። ነዚ ረአዩ ቅዱሳን ትጉሃን መላእክት ብታሕጓስ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ክብሪ ምስጋና ንእግዚአብሔር ኣብ ሰማያት ኣብ ምድር እውን ሰላም ይኹን። ኣብ መንጎ
እቶም ስምረት ኣምላኽ ዘለዎም ኩል ኢሎም ከመስግኑ ከለዉ ጓሳት ድማ ንብርሃን ክርስቶስ ርእዮም ኣመስገኑን ንህዝቢ መስከሩን። በዓለ ልደት ስብሐተ እግዚአብሔር እናበልና ስብሐት ለእግዚአብሔር እናበልና በመዝሙር ምስጋና ከነኽብሮ ከለና ከም ዝሓለፈ ታሪክ ንመዘከርታ ኣይኮነን። ከምቲ ናይ ሽዑ ኣብ ቤተልሔም ዝነበረ ኩነታት ዮም ተወልደ ዮም ፍስሐ ኮነ በእንተ ልደቱ ለክርስቶስ ሎሚ በልደት ጎይታና ሎሚ በልደት ኢየሱስ ክርስቶስ ኮነ እናበልና ከነኽብሮ ይግባእ። ኣብ ዓለም ዘለኹም ህዝበ ክርስቲያን ካብቲ ዝሓለፈ 2 ዓመታት ኣዝዩ ፈታኒ ዝኾነ ዓለም ዘጨነቐ ሕማም ኮረና ዓቂቡ ናብ ብርሃነ ልደቱ ዘብፅሓና እግዚአብሔር ኣምላኽ ክብርን ምስጋናን ይኹኖ እናበልና በዚ ሕማም እዚ ብኻልእ ሞትን ዝቐደሙና ኣቦታትና ኣሕዋትናን ሓትናን ዕረፍተ ነፍሲ ይሃቦም ንብል። ብልምዓ በዓልና ዝተባረኸን ዝተቐደሰን ክኾነልና እንዳተመነኹ ርሑቕ ወመዓት ወብዙሕ ምሕረት እግዚአብሔር ኣምላኽ ንቅድስ ቤተ ክርስቲያንናን ሃገርናን ከጽንዓልና ርሑቕ ወመዓት ወብዙሕ ምሕረት እግዚአብሔር ኣምላኽ ቤተ ክርስቲያንናን ሃይማኖትናን ከጽንዓልና ሃገርና ንክልልቲ ግርማ ብግርማ ህፅርት በመንፈስ ቅዱስ ገይሩ ከንብረልና ንዝሓመሙ ፈውሲ ምሕረት ንዝፀገሙ ድማ ራህዋ ሂቡ ኣሕዋትና ኣጽኒዕና ብፍቕርን ሕውነትን ክንነብር ሓደራ እብል። እግዚአብሔር ኣምላኽና ብርሃነ ልደቱ ብሰላም ከም ዘብፅሓና ከምኡውን ናብ ብርሃነ ጥምቀቱ ብሰላም ከብፅሓና ቅዱስ ፍቃዱ ይኹነልና። በዚ ወሪዱ ዘሎ ተላባዒ ሕማም በብእዋኑ መልክዑን ዓይነቱን እናቀያየረ ዳግማይ ይደግሲ ኮይኑ ኣብ ሕማምን ሞትን የብፅሕ ብምህላው ምእንቲ ህይወትናን ህይወት ስድራ ቤትናን መንፈሳዊ ድማ ጥዕናን ህዝብናን ሃገርናን ንምሕላው ኩልና ሓላፍነት ዘለና ኣብ ምክልኻሉ ንዝወሃበና መምርዒታት ሸለል ከይበልና ብግቡእ ከነተግብር ሓደራ እብል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ።